ሰላም ሰላም ጽቡቃት ፍጥረት ሎሚ ድማ ብዛዕባ ዝርርብ ኣብ ዕዳጋ እንዳ ድኳን ክንርኢ ኢና conversation for a shopping at a supermarket ሰናይ ምክትታል excuse me where can I find the milk የሬታ ግበረለይ ጸባ ኣበይ ክረኽቦ ኽእል The dairy section is in the last aisle on the right. እቲ ናይ ጽዕዲት ቦታ ኣብታ ናይ መወዳእታ መስመር ንየማን ወገን ኣላ ንየማን ወገን ኣላ እታ ናይ ጽዕዲት ቦታ ኣብታ ናይ መወዳእታ መስመር ንየማን ወገን ኣላ The dairy section is in the last aisle on the right. እታ ናይ ጽዕዲት ቦታ ኣብታ ናይ መወዳእታ መስመር የማን ወገን ኣላ Do you have any fresh bread today? ሎሚ ሓድሽ ባኒ ኣሎካትኩም ዶ ወይ ኣሎካትኩም ድዩ Yes, the bakery is at the back of the store. Where? እቲ እንዳባኒ ኣብ ድሕሪ እቲ ድኳን ኣሎ ኣብ ድሕሪ እቲ ድኳን ኣሎ ወይ እቲ እንዳባኒ ኣብ ድሕሪ እቲ ድኳን ኣሎ How much is a kilo of tomatoes? ንሓደ ኪሎ ኮሚደረ ዋግኡ ክንደይ እዩ? ንሓደ ኪሎ ኮሚደረ ዋግኡ ክንደይ እዩ? It is $2 per kilo. ንሓደ ኪሎ $2 እዩ. ንሓደ ኪሎ $2 እዩ. Are these oranges sweet? እዘን ኣራንሽታት ምቁራት ድያተን? እዘን ኣራንሽታት ምቁራት ድያተን? ድየን ኣይብልን እየ ብዙሓት እየን ኣራንሽታት ስለ ዝኾነ ድየን ድዮም ድማ ንሰባት ንዓበይቲ ሰባት እዩ ዘመልክት ኣብዚ ኣብ ነገራት ኣያቱን እዩ ቅሬታ ከዘኻኽረኩም ኢለ እየ ምክንያቱ እዘን ኣራንሽታት ስለ ዝበልኩ ምቁራት ድየን ኣይብልን እየ በቲ ኮመን ሚስቴክ ንገብሮ ይሱ Are these oranges sweet? እዘን ኣራንሽታት ምቁራት ድያተን? Yes, they arrived this morning and are very good. Where? ሎሚ ንግሆ እያተን መጽያተን ብጣዕሚ ድማ ጽቡቓት እያተን I need a shopping cart, please. በጃኻ ብዓረብያ መግቢ ደሊ ኣለኹ The carts are right next to the entrance. እተን ዓረብያታት ኣብ ጥቓቲ መእተዊ ኣለዋ እተን ዓረብያታት ኣብ ጥቓቲ መእተዊ ኣለዋ ወይ ድማ ኣብቲ ጥቓ መእተዊ ኣለዋ ክብል ኣብቲ ጥቓ መእተዊ ከምዚኣ ድሓን ኣብ ክንዲ ኣብቲ ጥቓ መእተዊ ከምዚ ክገብራ ኦኬ ወይ ድማ ነዚኣ ኣፖስትሮፍ ገይረ እውን ክትከኣ ክእል እያ ከምዚ ገይረ እተን ዓረብያታት ኣብቲ ጥቓ መእተዊ ኣለዋ The carts are right next to the entrance. Where is the counter to pay? እቲ መኽፈሊ ሕሳብ ወይ ድማ ካሸር ኣበይ ኣሎ?
The checkout is at the front of the supermarket. እቲ መኽፈሊ ሕሳብ ኣብ ቅድሚቲ ሱፐርማርኬት እዩ ዘሎ እቲ መኽፈሊ ሕሳብ ኣብ ቅድሚቲ ሱፐርማርኬት እዩ ዘሎ እንዳጻሕፍኩም ቅልጥፈኩም እንተለኹ ድማ ፖዝ ጌርኩም ክትጽሕፉ ፈትኑ Do you accept credit cards or only cash? Credit ካርድታት ማለቱ ክሬዲት ካርድስ ስለዝበለ ክሬዲት ካርድታት ትቕበሉታ ዲኻትኩም ወይስ ብጥረ ገንዘብ ጥራሕ ስለምንታይ እዚኣ ካርድታት ስለዝበልኩ ክሬዲት ካርድታት ትቕበሉታ ማለት ብዙሓት እዮም ብዙሓት እንዳር ኮይኖም ትቕበሉ ዲኹም ኣይብለን እየ ትቕበሉ ዲኹም ንሓደ ዓብዪ ሰብኣይ ጥራሕ ኢኹም ዝብሉ ዲኹም ዝብሎም ድማ ንዓብዪ ሰብኣይ እየ ትቕበሉ ዲኹም እብል ኣብዚ ግን ብዙሓት ሪፈር ገብር ስለ ዘለኹ ዲኻትኩም ክብል ኣለኒ እግረ መገደይ ከዘኻኽረኩም ክሬዲት ካርድታት ትቕበሉታ ዲኻትኩም ወይስ ብጥረ ገንዘብ ጥራሕ Do you accept credit cards or only cash? We accept both there. ብኽልቲኡ ንቕበል ኢና ክቡር ወይ ንኽልቲኡ ብኽልቲኡ ወይ ድማ ንኽልቲኡ ንቕበል ኢና ክቡር Would you like a plastic bag for your groceries? ንስቤዛኻ ዝኸውን ፌስታል ምደለኻ ዶ ንስቤዛኻ ዝኸውን ፌስታል ምደለኻ ዶ Would you like a plastic bag for your groceries? ባር ቪድዮና ኣብዚ ወዲእና ኣለና ብዝተረፈ ሰናይ ተጥዕሙና ዓኻትኩም See you on my next video and bye for now